ሰላም ክቡራት ተኸታተልቲ ሲነማ ሰመረ፣ ከመይ ጸኒሕኩም? ብኹሉ ነቕርበልኩም ዘለና መደባትና ሕጉሳት ክትኮኑ እናተመነና፣ ንሕጂ ድማ ታሪኽ ህይወት ሓደ ካብቶም ውሩያት ስነ ጥበባውያን ሃገርና ዝኾነ ድምጻዊ፣ ተዋሳእን ተላሃይን ዝኾነ ሚልዮን እሸቱ ዘለዎ ብቕዓትን ዝድህስስ መደብ ኢና ሒዝናልኩም መጺና ዘለና። ክሳብ ፍጻመ ብጽሞና ክትከታተሉና እናዓደምኩ ናብቲ መደብ የስግረኩም። ሚልዮን ካብቶም ብፍሉይ ዝውንኖ ቃና ድምጺ ዝልለዩ ድምጻውያን ሃገርና እዩ። ካብ ንእስነቱ ዝጀመሮ ጉዕዞ ጥበብ ድማ ኣብቲ ዓውዲ ሰፊሕ ተመክሮን ዝናን ክድልብ ኣኽኢልዎ እዩ። ሚልዮን እሸቱ ኣብ ኣስመራ ኣባሻውል እዩ ተወሊዱ ዓብዩ። ኣብ ቤት ትምህርቲ ኣዱሊስን ካልኣይ ደረጃ ቤት ትምህርቲ ደንደንን ከኣ ትምህርቱ ወዲኡ። ሚልዮን ገና ብህጻንነት እንከሎ እዩ ወለዱ ስኢኑ፣ ምስ ዓባዩ ከኣ ናብራ ቀጸለ። እንተኾነ ዓባዩ እውን ነዊሕ ኣይጸንሓን፣ ንሰን እውን ብሞት ተፈልየኦ። ብድሕሪ እዚ ሚልዮን ናብራ በይኑ ከኣሃዱ ኢሉ ፈለሞ። እንተኾነ ዝተቐመጦ ስፍራ ቦታ ምትሕግጋዝ ብምንባሩ፣ ሚልዮን ብዝኾነ ነገር ከይተሸገረ ምስ ህዝቢ ኣባሻውል ከም ሓደ ስድራ ኮይኑ ዓበየ። ካብ ሓምሻይ ክፍሊ ናብ ሻድሻይ ክፍሊ ኣብ ዝሰገረሉ እዋን ከኣ ናይ ኤሮቢክስ ተመዝጊቡ፣ ናይ በዓል ናጽነት ምርኢታት ከርኢ ብሳዕስዒት ተመዝገበ። ናይቲ ዝካየድ ዝነበረ ሓላፊ ገዲም ስነ ጥበበኛ ነጋሲ ገብረድንግል ምስ ረኣዮ ከኣ ናብ ጉጅለ ባህሊ ኣሰር ንኽኣቱ ዕድመ የቕርበሉ። ምስ ጉጅለ ባህሊ ኣሰር ን6 ወርሒ ዝኸውን ምስ ሰርሐ፣ ምስ ተለማመደን ከኣ ጉጅለ ባህሊ ሸዊት ምዝገባ ከም ዝጀመረ ድሕሪ ምፍላጡ፣ ሚልዮን ምስ ጉጅለ ባህሊ ሸዊት ተጸንበረ። ሚልዮን ፈለማ ኣብ ጉጅለ ባህሊ ሸዊት ብደርፊ እዩ ተፈቲኑ። እንተኾነ ብደርፊ ተረፈ። ብሳዕስዒት ግን ሓሊፉ። ምስታ ጉጅለ ተጸንበረ። ኣብ ጉጅለ ባህሊ ሸዊት ዝኾነ ስነ ጥበበኛ ኣብ ኩሉ ዓውዲ እዩ ዝነጥፍ። ኣብ ተዋስኦ፣ ሳዕስዒትን ደርፍን ከኣ ኩሎም ብፍቕሪ እዮም ዝነጥፉ። ብፍላይ መምህሮም ስዉእ ኢሳያስ ጸጋይ ንኹሎም ኣባላት ጉጅለ ትምህርቶም እናተኸታተለ ከም ኣቦ ኮይኑ እዩ ኣልይዎም። እንሆ ድማ ሎሚ ፍረ ጻምኡ ረኺቡ። ኩሎም ፍርያቱ ዝበለጹ ስነ ጥበባውያን ሃገርና ኮይኖም ይርከቡ ኣለዉ። ሚልዮን ድማ ኣብታ ጉጅለ ዓቕሊ ጥበብ ጻዕርን ተማሂሩ ጽቡቕ ናይ ስነ ጥበብ ጉዕዞ ጀመረ። ምስታ ጉጅለ ኮይኑ ከኣ ኣብ ተኸታታሊት ፊልም ጉያ ከም ጽሉል፣ ኣብ ተኸታታሊት ፊልም ንእሽቶይ ሓወይ ክንዲ ሓሙተይ ከኣ ከም ጠዓመ ሓዊ ቲፋኖስ ኮይኑ ሰሪሑ። ጉጅለ ባህሊ ሸዊት ጽቡቕ መንጠሪ ባይታ ናይ ስነ ጥበብ ከም ዝኾነቶ ዝገልጽ ሚልዮን፣ ኣብ ኣባሻውል ኣብ እንዳ ክሻ እናሰርሐ ብዝኣከቦ ገንዘብ ጠራቒሙ ክቱር ህርፋን ናይ ደርፊ ምዝርጋሕ ስለ ዝነበሮ፣ ቀዳመይቲ ደርፊ ክሰርሓ በቕዐ። ካብ መተዓቢቱ ብዝሓገዝዎ ክዳውንትን ካልእን ከኣ ኣብ 2010 ብጽቡቕ ሰርሓ። እታ ደርፊ ኣብ ሓጺር ግዜ ሰማዒ ክትረክብ ግዜ ወሰደላን። ሚልዮን ከኣ በታ ደርፊ ጽቡቕ ተቐባልነት ስለ ዝረኸበ፣ ብሳላ ጻዕሩ ብዙሕ ናይ ስራሕ ዕድላት ረኸበ። ኣብ ፒያኖ ባራት፣ ናይ ክለባትን ከኣ ጽቡቕ ክሰርሕ በቕዐ። በቲ ዝኣከቦ ገንዘብ ከኣ ካልኣይቲ ንጽል ደርፊ ሰርሐ። እታ ደርፊ ካልእ ኮንኩ ትብል ኮይና፣ ግጥሚ ወዲ ገዛውቱ ሙሴ ወዲ ዛዕባብ ክሰርሓ እንከሎ፣ ዜማ ከኣ ሙሴ ወዲ ሱዳን እዩ ሰሪሕዋ። ሚልዮን ከኣ ካልኣይቲ ጽብቕቲ ደርፊ ክዘርግሕ በቕዐ። ነዛ ስምኪ ተድሃኽዋ፣ ቅጽል ገይረ ተድመጽክዋ፣ ሕጉስ ፍንጭሕ ትብሊ ኔርኪ፣ ሎሚ ካልእ ኮንኪ፣ ስምኪ ንምጽዋዕ ጥሩምባ ደሊኺ። ብምባል ከኣ ጽቡቕ ስም ኣጥረየ። ካብ ግዜ ናብ ግዜ ከኣ ስሙ እናዓበየ ምስ ከደ፣ ሚልዮን ሕጂ እውን ኣብ ዝተፈላለየ ጽምብላት ሰሪሑ ብዝኣከቦ ገንዘብ ጠራቒሙ ኣልቡም ኣውጸአ። ካብ ሓያሎ ገጠምትን ዘየምትን ከም በዓል ኣኽሊሉ ተስፋጽዮን፣ ሳሙኤል ኣልመደን ኪሮስ ኣስፋን ግጥምታትን ዜማታትን ወሲዱ ከኣ ሰርሐ። እታ ኣልቡም ኣብ ሓጺር ግዜ ኣብ እዝኒ ሰማዒ ጽቡቕ ህቡብነት እያ ኣጥርያ። ኣርእስቲ ናይታ ካሴት ሰብ ይደሊ ኣለኹ ትብል ኮይና፣ ትሕዝቶ ደርፊ ናይ ግጥሚ እታ ደርፊ ከኣ ነዚ ይመስል። ምስ ብኽያተይ ተፈጢረ፣ ብብኽያት ሰብ ንዝቕበር፣ ሓጺር ዕምሪ ንዝነብር ሰብ ይደሊ ፍቕሪ ዝብል፣ ሰብ ይደሊ ኣለኹ ፍቕሪ ዝደሊ። ኣብታ ኣልቡም ዘለዋ ደርፍታት ኣዝየን ተሰማዕቲ እየን። ብፍላይ ከኣ እታ ትኾኒ ዶ ከም ገለን ከጻልየኪ እየን ዝብላ ደርፍታት ክሳብ ሕጂ ከይተመንዋ እየን ዝስምዓ ዘለዋ። ሚልዮን ካብዚ ቀጺሉ ብንጽል ደርፍታት ምዝርጋሕ ጀመረ። ብፍላይ ኣብ ኣዲስ ኣበባ ምስ ከደ ከኣ ከም በዓል ንዒ ዶ ናባይን ወለላየን ዝብላ ደርፍታት ዘርግሐ። ናይ ክልቲኤን ግጥሚ ከኣ ኣኽሊሉ ተስፋጽዮን ክኸውን እንከሎ፣ ዜማ ከኣ ኣስማቱ ተኽሉ እዩ ሰሪሕሉ። ወለላየ፣ ሽላነየ፣ ጥዕምቲ መኣዛ፣ ጽብቕቲ መልክዕ፣ ዝዓደላ ላዛ። ሽላነየ ንኹሉ ኣቕቢጻ፣ ብኹሉ ሰብ ተመሪጻ፣ ንዓይ ንሓደ መሪጻ። ኣዳምን ሄዋንን እንተተፋቐሩ፣ ዓለም ተበለቶም ፍቕሪ ዝመሃሩ። ኣነ ኣይገርመንን እዩ ብናታቶም ፍቕሪ፣ ክልተ እንድዮም ነይሮም ኣብዛ ገፋሕ ምድሪ። ንሓደ ጠሚቱ ንሓደ ዘፍቀረ፣ ምርጫ ኣይነበሮን እንተተፋቐረ። ናትኪ ዘድንቕ ፈቃር ዝብለኪ፣ ካብ ሚልዮን ጽቡቓት ብሓደ ዓጊብኪ። ንስኺ ግን ካብ ሚልዮናት ንዓይ ንሓደ መሪጽኪ፣ መገረሚኺ። እወ ኣነ ካብ ሚልዮናት ንዓኺ ሓንቲ መሪጸ፣ ልበይ ኣቲኺ። ሺላነየ ጥዕምቲ መኣዛ፣ ጽብቕቲ መልክዕ፣ ዝዓደላ ላዛ። ሺላነየ ንኹሉ ኣቕቢጻ፣ ብኹሉ ሰብ ተመሪጻ፣ ንዓይ ንሓደ መሪጻ። ረኺበ ውልዶ ሸዊተ፣ ኩሉ ሕጻባ ዝስተ፣ ኩሉ ናብኣ እናጠመተ፣ ኣነ በይነይ ተጠሚተ፣ ኣነ በይነይ ተጠሚተ፣ ኣነ በይነይ ተጠሚተ። ወለላይ፣ ወለላይ ዓይኒ ቃላይ፣ ወለላይ ንዓይ ጥራይ፣ ኩሎም ንዓይ ንዓይ እናበልዋ፣ ንሳ ንዓይ መሪጻ፣ ዝሃዋ ሃዋ። ሚልዮን ካብዚ ቀጺሉ ኣብ ኣዲስ ኣበባ እውን ኣይሓመቐን። ኣብ ዝተፈላለዩ ኣጋጣሚታት ክደርፍ ከኣለ። ጸኒሑ ኸኣ ንዕንዶ ናባይ እትብል ደርፊ ዘርግሐ። ትሕዝቶ ግጥማ ኸኣ ነዚ ይመስል። ኣሚነይ ኣንቲ ወለሎ፣ ኣንቲ እዚ ግዜ ይነውሓኒ ኣሎ፣ ናፍቖትኪ ካብ ዝህመሎ፣ በጃኺ ምጽኒ ንዒ ብተሎ። ካልኣይተይ ደናኒቶ፣ ንዓኺ ኣርሒቕካ ደኣሞ ፍቕረይ ኣበይ ክእቶ? መላዝብተይ ሰማዒተይ ብዘይ ድምጽኺ ደኣሞ ከመይ ከመይ ክኾነለይ? ጸሓይ ለጊሳ ደኣሞ ከመይ ኢለ ይረኽቦ ወጋሕታ? ናብራ ጭልምልም ኮይኑኒ ምውጻእ ስኢነ ካብ ከውታ። ጸሓየይ ምጽኒ ብምዕራብ ዝኸድኪ፣ ኣብ ምብራቕ ኣለኹ የማዕዱ ንዓኺ። ኣንቲ እምንተይ ጠማሪት ማዕዶ፣ ፍቕሪ ዶ ኸውን ብማዕዶ ማዕዶ? ኣነስ ቀዚዘ ፈዚዘ ድሮ፣ ወኒ ዶ ይለዓል ብዘይ ከበሮ? ሓጎስ ዶ ርከብ ተዘየለኺ፣ ስኒ ዶ ይስሕቕ ብዘይ ብኣኺ? ፍሽኽ እንተልኩ ንይምሰል ኮይኑ፣ ብዘይ ልቢ ዶ ይሰሓቕ ኮይኑ? ሚልዮን ካብኡ ቀጺሉ ዝተፈላለዩ ጣዕመ ዜማታት ሰሪሑ ናብ ህዝቢ ዘርጊሑ እዩ። እዚ ካብ ህጻንነቱ ብዝኽትምና ዓብዩ፣ ብሳላ ዘይሕለል ጻዕሩን መንፍዓቱን ኣብ ዝለዓለ ደረጃ በጺሑ ዝርከብ ኣብነታዊ መንእሰይ፣ ኣብ ዝሓለፈ ዓመት ድማ ካብ ናይ ወትሩ መሳርሕቱ ጎይታ ግጥሚ ሃገርና ኣኽሊሉ ተስፋጽዮን ክላመዶ ትብል ደርፊ ወሲዱ፣ ዜማ በረኸት ዑቕባሚካኤል በራሙ ሰሪሕሉ። ኣለ ኸኣ ሚልዮን ምስ ስቲፋኖስ ጌታሁን ብሓደ ሰሪሑ ዘርጊሕዋ እዩ። ገለ ካብ ግጥማ ከኣ ጆባእ ክንብለኩም። ራሕሪሓቶ ከይዳ ተጸሊሉ ወዲ፣ ዝብል ዜና ናተይ መሊእዎ ዓዲ። ቀረብተይ የዕሩኽተይ ምሳይ ዝበልዑ፣ የንእሱኒ ኣለዉ ስጋይ እናበልዑ። እንታይ ደኣ ክገብር ኣነ ከመይ ኢለ ክለምዶ፣ ኣኻእሎ ሃበኒ ፈጣሪ ምኽኣል ክላመዶ። ክላመዶየ ክላመዶ ክላመዶ። ቀሊል ድዩ ጉዳይ ወሪዱ ዘሎ፣ ኣነ ዝብል ዓንተር ፈጺሙ ዘይክእሎ። መን ይገርሞ ኣነ ተዓበድኩ ምርኩሰይ ስኢነ፣ መን ይገርሞ ጽላለይ ስኢነ። ሚልዮን ንኹሉ ሽግር በዲሁ ኣብ ዓወት ዝበጽሐ ሓያል ስነ ጥበባዊ እዩ። ገና ኸኣ ብዙሕ ተስፋን ራእን ዘለዎ ትስፉው መንእሰይ ምዃኑ ኣብ ቀጻሊ ብብዙሕ ስርሓት መጺኡ ስሙን ስም ሃገሩን ከም ዘጸውዕ ዘጠራጥር ኣይኮነን እሞ፣ ንሕና ብወገንና ዕድመን ጥዕናን ንምነየሉ። እምበኣርከስ ዝኸበርኩም ተኸታተልቲ መደባት ሲነማ ሰመረ፣ ንሎሚ ዝበልናዮ ትሕዝቶ ዝሰማዕኩሞ እዩ ነይሩ። በዚ ነቕርበልኩም ዘለና መደባት ዓጊብኩም ክትኮኑ ምሉእ እዩ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም ጸጽቡቑ ንምነየልኩም። ክቡራት ተኸታተልትና፣ ከም ወትሩ ተሳታፊኹም ኣብ መደባትና ዕዙዝ ስለ ዝኾነ፣ ርእይቶ፣ መእረምታን ነቐፌታን ኣብ ምሃብ ኣይትሕመቑ። ከምኡ እውን ብወገንና ክቐርብ ኣለዎ ትብልዎ መደባት ጆባእ ክንብለኩም ወትሩ ቅሩባት ኢና ዘለና። ኣብዚ መደብኩም ድማ ክቐርብ ኣለዎ ትብልዎ ስነ ጥበባዊ ኣብ ኮመንት ክትጽሕፉልና ንላቦ። ኩሉ እቲ ዝቕጽል መደባትና ኣብ ሰሰዓቱ መታን ክበጽሓኩም ከኣ ሳብስክራይብ ብምግባር ነታ ናይ ደወል ምልክት ምጽቃጥን ሼር ምባልን እጃምኩም እዩ እሞ ኣይትረስዑ እናበልና ደጊምና ብምክትታልኩም ኣዚና ኢና ነመስግን። ኣብ ቀጻሊ ብኻልእ ዝተፈላለዩ መሃርን ኣዘናጋዕን ትሕዝቶታት ክሳብ ንራኸብ ሰላም፣ ጥዕናን ራህዋን ንኹልና። ሰሰናዩ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ውዑይ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።